ሕራይ ናይ ሎማዓንቲ ትገብሮ ውድድር ኣስመራ ባልዋ ዓዲ በርበረ ማለት እዩ። ናይ 125.1 ኪሎ ሜትር እዩ። ኣብዚ ሕጂ ኣብ ምኻድ ኣብ ናይ ሰረጀቓ መበል 20 ኪሎ ሜትር ማለት ናይ ነጥቢ ዝተሓዝ ቅስቅሳ ውድድር ተካይዶም። ኣብ ምኻድ ኣብ ሰረጀቓ ኣብ 20 ኪሎ ሜትር፣ እንደገና ኣብ ምኻድ ኣብ ዓዲ ከለዛን ኣብ 37 ኪሎ ሜትር ናይ ነጥቢ ዝተሓዝ፣ ኣብ ዓቐብ ኣብ ምምላስ ኣብ ልቢ ትግራይ ኣርባዕተ ነጥቢ ዝወሃብ፣ ክሳብ ራብዓይ ዝተሓዝ ነጥቢ ክወሃበኩም እዩ። እንደገና ኣብ ዓዲ ኮሎም ንቐዳማይ ጥራይ ዝተሓዝ ሓንቲ ነጥቢ ትወሃብ። ሰሚዕና? ሰላም ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ከምቲ ደጋጊምና ከነቕርበልኩም ዝቐነና፣ ንሎሚ እውን ቀዳማይ መድረኽ ዙር ዞባ ማእከል ጁኒየር ተቐዳደምቲ ደቂ ተባዕትዮ ኣብ መስመር ኣስመራ ዓዲ በርበረ ኣስመራ ብናይ 125 ኪሎ ሜትር ሸፈነ ውድድር ኣካይዶም ኣለዉ። ንሕና ድማ ነቲ መደብ ናባኹም ከነብሎ ተዳሊና ኣለና። ነዚ መደብ ድማ ነዛ ቻነል ንምዕባይ ንስኹም ምሳና ነዛ ነቕርበልኩም ጸብጻብ ላይክ ምግባር ክትፍልምዎ ደጊምና ደጋጊምና ከነዘኻኽር ንፈቱ። ብፈደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ውድድር ዙር ዞባ ማእከል ሎሚ ቀዳም 28 መጋቢት ኣብ መስመር ኣስመራ ዓዲ በርበረ ኣስመራ በጺሕካ ምምላስ ናይ ጁኒየር ደቂ ተባዕትዮ ብናይ 125.1 ኪሎ ሜትር ዝሸፈነ ውድድር ቀጺሉ ውዒሉ። በዚ መሰረት ኣብዛ ዕለት ክልተ ናይ ዓቐበት ኣብ ከባቢ ልቢ ትግራይን ኣብ ምምላስ ዓዲ ኮሎምን ከምኡውን ክልተ ኢንተርሚድየት ኣብ ምኻድ ሰረጀቓን ዓተክሌዛን ነጥቢ ዘውህባ ተሰሪዐን ነይረን። ውድድር ተጀሚሩ ክሳብ መጥወይ ዝበጽሕ ዓባይ ጉጅለ ብሓያል ናህሪ ድሕሪ ምጉዓዝ ዓዲ በርበረ ተጠውዮም ኣብ ምምላስ ጉጅለታት ብፍላይ ኣብ ዓቐበት ልቢ ትግራይ ተመቓቒለን ብምድያብ ተዳልያን ዝነበረት ናይ ዓቐበት ነጥቢ ንፍታሌም ቅዱስ ቀዳማይ ኮይኑ ተዓዊቱላ። ዓተኬሌዛን ደይቦም ደቂ ኣምሓረ ምስ ሓለፉ ድማ ተቐዳደምቲ ዳይሞንድ ሰሎሞን ካብ ጋንታ ኣስፔኮ፣ እሰይ ኪዳነ ካብ ጋንታ ደንደን ካብ ዓባይ ጉጅለ ኣምሊጦም ብሓያል ናህሪ ንቕድሚት ብምሕንባብ ኣብ ዓዲ ኮሎም ዝነበረት ናይ ዓቐበት ነጥቢ ርኪባቶም። እሰይ ኪዳነ ቀዲሙ ሕንጻጽ ብምርጋጽ ድማ ሓንቲ ነጥቢ ከሲቡ። ኣብ ከባቢ ሰረጀቓ ድማ ብርክት ዝበለት ጉጅለ ርኪባቶም። ክሳብ ደንበ ዛውል ድማ ብሓባር ተጓዒዞም። ብድሕሪኡ ግና ኤሊሆም መብራህቱ ካብ ጋንታ ኣስፔኮ፣ ኢዮቤድ ኤፍሬም ካብ ጋንታ ደንደን ብዝፈጠርዎ በርቃዊ መጥቃዕቲ ክሳብ መዛዘሚ በጽሑ። ኢዮቤድ ኤፍሬም ድማ ንኤሊሃም ኣኸቲሉ ንውድድሩ ብ3 ሰዓትን 10 ደቂቕን 34 ካልኢትን ብዝኾነ ግዜ ቀዳማይ ኮይኑ ተዓዊቱ። ድሒራ ካብ ዝመጸት ጉጅለ ዝተዓወቱ ድማ ሳልሳይ ሮሜ ግብጻዊ ካብ ጋንታ ደቡብ፣ ራብዓይ እሰይ ኪዳነ ካብ ጋንታ ደንደን፣ ሓሙሻይ ናታን ሃብተኣብ ካብ ጋንታ ኤሪተል፣ ሻድሻይ ዮናታን ቴድሮስ፣ ሻውዓይ ዩኤል ሚካኤል ክልቲኦም ካብ ጋንታ ደንደን፣ ሻሙናይ ኣሌክሳንደር ግርማይ ካብ ጋንታ ትጽቢት፣ ታሽዓይ ሜሮን ኢሳቅ ካብ ጋንታ ገዛ ባንዳ፣ 10ይ ኤርምያስ ዕቑባይ ካብ ጋንታ ደቡብ ናይ መድረኽ ዓወት ኣመዝጊቦም። ብሉጽ ተቐዳዳማይ ናይዛ ውድድር ድማ እሰይ ኪዳነ ካብ ጋንታ ደንደን ተባሂሉ ንሽልማት በቒዑ። ዕዉታት ማልያ ኣንበሳ ዓቐብ ድማ ቀዳማይ ንፍታሌም ቅዱስ ካብ ጋንታ ደንደን፣ ካልኣይ ኤቨን ዳንኤል ካብ ጋንታ ሰምበል፣ ሳልሳይ ዳይሞንድ ሰሎሞን ካብ ጋንታ ኣስፔኮ ኮይኖም ውድድሮም ዛዚሞም ኣለዉ። ኣብ ናይ ውህሉል ነጥቢ ዝመርሑ ዘለዉ ተቐዳደምቲ ቀዳማይ ኢዮቤድ ኤፍሬም ብ11 ነጥቢ፣ ካልኣይ እሰይ ዳንኤል ብ10 ነጥቢ፣ ክልቲኦም ካብ ጋንታ ደንደን፣ ሳልሳይ ሄልያ መብራህቱ ብ9 ነጥቢ ካብ ጋንታ ኣስፔኮ። ውድድር ዙር ዞባ ማእከል ሰንበት 29 መጋቢት ደቂ ኣንስትዮን ኮተቴን ማእከሎት ጁኒየር ማለት እዩ ደቂ ተባዕትዮን ብዘካየድዎ ውድድር ኣብ ከባቢ ኢንሹራንስ ክዛዘም እዩ። ክቡራት ተኸታተልትና፣ ንሕና እውን ነዚ መደብ ተኸታቲልና ናባኹም ከነብሎ ኢና። ንሕጂ ምስ ዕዉታት ናይ ዓቐበት ንፍታሌም ቅዱስ ከምኡውን ዕዉት መድረኽን ብነጥቢ ዝመርሕ ዘሎን ኣብዚ ናይ ሎም መዓልቲ ዝተኻየደ ውድድር ኢዮቤድ ኤፍሬም ካብ ጋንታ ደንደን ዘካየድናዮ ዕላል ናባኹም ከነብሎ ኢና። ደጊምና ደጋጊምና ነዛ ቻነል ንምዕባይ ላይክ፣ ሼር፣ ኮመንት፣ ሳብስክራይብ ዘይገበርኩም ድማ ሳብስክራይብ ክትገብሩ ንምሕጸን። ስለቲ ኩሉ ትከታተሉና ምህላው ድማ ኣዚና ነመስግን። ንሕና ነዚ ነቅርበልኩም ዘለና መደብ ክትዓግቡ ትህልዉ ድማ ሰብ ሙሉእ ተስፋ ኢና። ኣብ ናይ መዛዘሚ ደቂ ኣንስትዮ ውድድር ክካየድ ዝቐነየ ዙር ዞባ ማእከልን መቐጸልታ ናይ ጁኒየር ደቂ ተባዕትዮን ከምዚ ዓይነት ጌርና ክንራኸብ ኢና። ንሎሚ ዝበልናዮ መደብ ኣብዚ ወዲእና ኣለና። ሰላም። ክቡራት ተኸታተልትና፣ ሎሚ ጁኒየር ተቐዳደምቲ ኣብ መስመር ኣስመራ ዓዲ በርበረ በጺሕካ ምምጻእ ብናይ 125 ኪሎ ሜትር ውድድር ሸፊኑሉ ኣብ ዝወዓለ ክልተ ተቐዳደምቲ ጋንታ ደንደን፣ ሓደ ናይ ዓቐብ፣ ሓደ ድማ ኣብ ናይ መወዳእታ ፊኒሽን ቀዳማይ ኮይኑ ዝተዓወተ ኢና ሒዝና ቀሪብና ዘለና። ፈለማ ኣብታ ናይ መድረክ ቀዳማይ ኮይኑ ዝተዓወተ ተቐዳዳማይ ሒዝና ቀሪብና ኣለና። እስካ ሙሉእ ሽምካ ምስ ተዓዘብቲ ላለ። ሽመይ ዮቤል ኤፍሬም፣ ካብ ጋንታ ደንደን ካልኣይ ዲቪዥን። ጽቡቕ፣ እስከ ዮቤል፣ ንስኻ ሓደ ካብቶም ብቕጽበታዊ ውድድር ዝልለዩ ተቐዳዳማይ ከም ምዃንካ፣ ኣብዚ ናይ ሎም መዓልቲ ናይ በረኻ ውድድር 125 ኪሎ ሜትር ሸፈነ ግን ንኹሎም መወዳድርትኻ ምስ ጋንታ ኣስፔኮ ተቐዳዳማይ ቆሪጽኩም ብምምጻእ ኢኹም ተዓዊትካሉ ዘለኻ። እስከ ከመይ ረኺብካዮ ናይ በረኻ ውድድርን ከምቲ ናይ ቅጽበታዊ ውድድር ወይ ናይ ሹካ ምዃንካን ዝነበረ ሎም መዓልቲ ጀሚራ ክሳብ ትውዳእ እዛ ውድድር ከመይ ትገልጻ? ሎሚ እኳ ሓቂ ዘረባ ትርር ዝበለት ኮርሳ እንድያ ነይራ። ደሓን ኢና ንኹሉ ብሒትና ኣብቲያ ንምኻድን ንምምጻእን ሙሉእ ክዝወር እዩ ውዒሉ። እስካቶ ገይሮም ምስ ከዱ ዳርጋ በዓል ሰምበል ገለመለ ዘወርዮም ምስ ኣልገቡልና ኸዓ ንምምላስ ኩላ ተጻርያ ማለት እዩ። ካብቶም ውሑዳት ሰባት ከዓ ምስ ቢቢ ሃዲምና ክልቴና ኣብዛ ናይ እምባደሮ ቅድሚ ምብጻሕኻ ማለት እዩ። ክልቴና ሃዲምና ኣነ ቁሩብ ውግእ ተታሒዘ ነይረ። ምስኡ እንዳተሓጋገዝና እንዳተረዳዳእና ኣብዛ ናይ ቅጽበታዊ ውድድር ከዓ ስዒረ ማለት እዩ። ጽቡቕ፣ ኣብ ዓቐበት ናይ ዓዲ ኮሎም እታ ጉጅለ ተመቓቒላ እያ ደይባ። ቁሩብ ፍንትት ኢልካ ኢኻ ደይብካ ነይርካ። ኣብ ከባቢ ሰረጀቓ ተኣኻኺብኩም ብድሕሪኡ መጥቃዕቲ ብዝገበርኩሞ ኸዓ ዕዉት ስራሕ ሰሪሕኹም። እስከ ከም ናይ ቅጽበታዊ ውድድር ወይ ናይ ሽኳ እዛ ናይ ሎሚ ውድድር ከመይ ትገልጻ? ዓቐበት ዝበዝሓ እያ ነይራ መንገዲ ኸረን ምስቲ ንፋስ ዝዓብለሎ ከም ነብስኻ ከመይ መዚንካያ? ንምኻድ እኮ ኣብዛ ናይ ደቂ ኣምሓረ ሰለስተ ደቂ ጋንታና ሰዲድና ነርና ምስታ ቀዳመይቲ ግሩፖ። እሶም በጺሖም ባልዋ ብምሉእ ሓኺሮማ ማለት እዩ። ኣብቲ ላዕሊ ጫፍ ከዓ ማርክ ይገብር ማለት እዩ። ናብኦም ክነጥሩ ንዝደለዩ ናይ ኣስፔኮ ናይ ቴለ ማለት እዩ። ንኦም ክሕዝ ገለመለ ንእሽተይ ውግእ ተታሒዘ ኣብዛ ናይ እምባደሮ ከዓ ቁሩብ ውግእ ተታሒዘ ነይረ። ኣብኣ ከዓ ተዓቢሰ ማለት እዩ። ካብኣ ቀጺለ ከዓ ምስ ለገብኩ ቁሩብ ኣስተንፊሰ ቢቢ እስካቶ ምስ ገበረ ነጢረ ማለት እዩ። ምስኡ ተሓጋጊዝና ከዓ ብዛዕባ ዝበጺሕና። ጽቡቕ፣ ተራ ቢቢ ኸ ኣብዚ ምትሕግጋዝ ከመይ ትገልጾ? ክልቲኹም ብምውሃድ ኢኹም ነዛ መድረኽ ተዓዊትኩምላ ዘለኹም። ተራ ናይ ቢቢ ኣብዛ ዓወትካ እንታይ ትገልጽ? ቁሩብ ምስ ሰዓል ገለመለ ተዓቢሰ ስለ ዝቐነኹ ዝያዳ እሱ እዩ ዝዝውር ነይሩ ማለት እዩ። ኣነ ኸዓ ኣብቲ ደሊ ኣብቲ ጎልጎል ክኾን ከሎ ኣብኡ ቁሩብ ይሕግዞ ነይረ እዩ ዝዝውረሉ ነይረ። እሱ ካብቲ ስትራፖታት ገለመለ ጽቡቕ ይሕግዘኒ ነይሩ። እሞ ኦቢ፣ በዚ ናይ ሎሚ ኣመዝጊብካዮ ዘለኻ ዓወት ንሕና እውን ደጊምና እንቋዕ ሓጎሰካ ንብል ንፈቱ። ንምልኦም ደቂ ጋንታኻ ኣበርክቶ ዝገበሩልካ እውን በዚ ኣጋጣሚ እንቋዕ ሓጎሰኩም። ካልኣይ መድረኽ ኣብ ናይ ሰንበት ዝካየድ ናይ ጽባሕ ክንራኸብ ኢና። ሰላም፣ ብኸምዚ ዓወት ድማ ክትዕወት ሙሉእ ተስፋ ኢና። ሕጂ እውን ዕዉት ማልያ ኣንበሳ ዓቐብ ኣብ ልቢ ትግራይ ንፍታሌም ቅዱስ ሒዝና ኢና ቀሪብና ዘለና። ንፍታሌም ቅዱስ ናይ ጋንታ ደንደን እዮም። ሎሚ ጋንታ ደንደን ኣብ ዓብላሊ ዝኾነ ውፅኢት እዮም ኣመዝጊቦም ዘለዉ። ፈለማ ንፍታሌም ቅዱስ እንኳዕ ሓጎሰካ። ከመይ ነይሩ ውድድር? ሓጎስ ኩላትና ሰናይ ሓወይ። ፅቡቕ ነይሩ ፀወታ፣ ብጣዕሚ ፅቡቕ እዩ ነይሩ። ፅቡቕ። እስከ ሒዝኩሞ ዝኣተኹም ስልቲ ከምቲ ዝደለኹሞ ወይ ከምቲ ሓሲብካዮ ዝኣተኻ ዶ ኮይኑልካ? ሓደ ካብቶም ሓኾርትን ብሉፅ ተፃዋታይን ኢኻ እሞ እታ ናይ ኣንበሳ ዓቐብ ማልያ ሎም መዓልቲ ኣብታ ዝዓበየት ካታጎሪ ልቢ ትግራይ ቀዳማይ ኮይንካ ብምዕዋትካ ዛዚምካያ ኣለኻ። ከመይ ነይሩ እቲ ውድድር? ከመይ ተሰሚዑካ? ሓሳብካ ከሰሚሩልካ ኣሎ? እዎ፣ ፀወታ እዚ ፅቡቕ ነይሩ። ከምቲ ሒዝናዮ ነበርና ፕላን ዳርጋ ኩላትና ደቂ ጋንታ ንክንሃንድም በብዝሰለጠና ንክንከይድ እዩ ነይሩ። እዎ፣ ንምኻድ ኢና ዳርጋ ንምምላስ ኢና ሓሲብና ነርና። ትስካቶ ንምኻድ ጀሚርና ካብ ደቀ ምሓረ ካብኣ ከድና እዚ ኩሉ ፅርግያ ንበራረ ነርና። ሰለስተ ደቂ ጋንታ ነርና። ካብኣ ኣብፂሕና እንዳተመለስና ኣብ ናይ ልቢ ትግራይ ካ ቁሩብ ኣትር ኣቢልና ኣሎም። ኣብኣ ከለኹ ኢንተርሚዲየት ገይረ ስዒረ እዮም። ካብኡ ካ እንዳተሓጋገዝና መፂና ስጋብ ላስ ፅቡቕ ኢና። ዳርጋ ሃፍታና ሃድም ስጋብ እዛ ሕንፃፅ እንዳዝወርና ኢና መፂና። ኣብዛ ኔላስ እግረይ ስለ ዝተተሓዝኩ በቃ ኣብኣ ጠጠው ኢለ ብኣታ ግዜ ከሲረ እታ ናይ ዓቐብ ጥራሕ ሒዘያ። ፅቡቕ። ብሓፈሻ ጋንታ ደንደን ተፃወትቲ ኣብ ፅቡቕ ብቕዓት ኢኹም ዘለኹም። በዚ ክትገብርዎ ዝወዓልኩም ውድድርን ዓወትን ተሪፈን ዘለዋ ናይ ከተማ ክልተ መድረኽ ኣለዋኹም። ፅባሕ ሰንበት እታ ናይ ቸርኪቶ ክትካየድ እያ። ኣብዚ ዘለኩም ተራ ኣብዚ ናይ ኦቢ ወዲ ጋንታኹም ሒዝዎ ዘሎ ግዜ እንታይ ክፅበየኩም እዩ? እዎ፣ ኣነ እኮ ምስቲ ዓቐብ ገለ ድይቦ እዛ ናይ ሎማዓንቲ እያ ነይራ እታ ቤስት ንዓይ። ፅቡቕ ስምዓኒ ነይሩ ነብሰይ። ዳርጋ ኩሉ እቲ ፅርግያ ዳርጋ እንዳሸፈንኩሎም እየ ድመፅእ ነይረ። ማራ ልዕሊ ዓቐን ፅቡቕ ነይረ። እዎ፣ ኣብዛ ኔላስ በቃ እግረይ ስለ ዝተተሓዝኩት እታ ግዜ ኦሮማይ ከሲረ እየ። እታ ናይ ነጥቢ ሒዘ እየ ከይድ። በቃ በቶም ደለዉ ደቂ ጋንታና ነታ ናይ ነጥቢ ክንቃለስ ጥራይ ደለና። እቲኣ ዳርጋ ውሒሰ እየ። ንፍታሌም፣ ስለቲ ኩሉ ዝገበርኩምልና ብሓፈሻ ተቐዳደምቲ ጋንታ ደንደን በዚ ኣመዝጊብኩሞ ዘለኹም ዓወት ነመስግነኩም። ብሽም ኩሎም ተኸታተልቲ ኣብ ዝመፅእ መድረኽ ብኻልእ ክንራኸብ ኢና። ስለ ዝሃብኩምና ንተኸታተልቲ ሓሳብ ድማ ኣዚና ነመስግን።